ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 13 መድረኽ ጂሮ ዲ ኢታልያ ዓርቢ 17 ግንቦት ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ሪቺዮነ ተበጊሶም ኣብ ቼንቶ ተዛዘም 179 ኪሎ ሜተር ዝርሕቐታ ኣብ ሰጣሕ ጎልጎል እትካየድ መድረኽ ንምክያድ እዮም ኣብ መበገሲ ህንጻ ተረኺቦም። ትማሊ ኣብ ዝተኻየደት መድረኽ ብቅዱስ ሶሎስ ዝተዓወተ ፈረንሳዊ ጁልያን ኣላፊሊፕ ብሉጽ ተቓላሳይ ናይ ዝሓለፈ መድረኽ ዝብል ኣፍልጦ ረኺቡ እዩ ናብዛ መድረኽ ኣቕኒዑ። ነዛ መድረኽ ኣብ ናይ ጽርግያ ኣብ ዝግበሩ ውድድራት ቀዳምነት ክወሃቦ ዝቐነየ ጆናታን ሚላን ክዕወተላ ከም ዝኽእል እዩ ግምታት ሰፊሩ። ጸወታ ምስ ፈለመ ሰለስተ ኢጣልያውያን ተቐዳደምቲ ኣባላት ባርዲያኒ ሲኤስኤፍ ፋይዛን ኣሌሳንድሮ ቶነሊ፣ ማኑዌለ ቶሮዚን ኣባል ፖሊቲኮ ሜታ ኣንድሪያ ፔትሮቦልን ካብ ዓባይ ጉጅለ ኣጥቂዖም። ቅድሚ 2500 መዓልታት ከም ዝዓለት ፈረንሳዊ ሮማን ባርዴት ኣብ 2017 ኣብ ዝተኻየደ ቱር ዲ ፍራንስ ንመበል 12 መድረኽ ተዓዊትላ ነይሩ። 17 ግንቦት 2022 ቅድሚ ክልተ ዓመታት ናይ ዝዓለት ምዃና እዩ። ቢንያም ግርማይ ኣብ 10ይ መድረኽ ቀዳማይ ኮይኑ ብምዕዋት ናይ ፈለማ ናይ ግራንድ ቱር ዓወቱ ዝተጎናጸፈላ ዕለት እያ። ቢንያም ዓወቱ ንምጽምባል ኣብ መድረኽ ኣብ ዝደየበሉ መኽደን ሻምፓን ዓይኑ ስለ ዝሃረሞ ብቐጥታ ናብ ሆስፒታል ብምምራሕ ኣብ መበል 11 መድረኽ ናብ ውድድር ኣይተመልሰን። ናብ ውድድር ምስ ትምለስ ኣብ 65 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ካብ ቀዳመይቲ ጉጅለ ኣንድሪያ ፔትሮቦን ቀዳማይ ኮይኑ ሕንጸት ረጊጹ 12 ነጥቢ ወሲዱ። ኣሌሳንድሮ ቶነልን ማኑዌለ ትሮዝን ድማ ኣሰሩ ብምስዓብ ብቐደም ሰዓብ ሸሞንተን ሽዱሽተ ነጥብታት ወሲዶም። ዓባይ ጉጅለ ድሒራ ኣብ ዘካየደቶ ቅጽበታዊ ውድድር ጆናታን ሚላን ራብዓይ ኮይኑ ብምእታው ሓሙሽተ ነጥቢ ናብ ሕሳቡ ኣታዊ ገይሩ። ኣብዚ ርሕቀት እዚ ዓባይ ጉጅለ ብክለባት ኣልፔስን ከምኡ ድማ ሊድል ትሬክ ትቕለስ ነበረት። ኣብ 91 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 56 ካልኢታት ጋግ ነይሩ። ኣብ 95 ኪሎ ሜተር ኣብ ዝነበረት ካልኣይቲ ናይ ነጥቢ ቅጽበታዊ ውድድር ማኑዌል ትሮዚ ቀዲሙ ሕንጻጽ ረጊጹ 12 ነጥቢ ወሲዱ። ኣሌሳንድሮ ቶናልን ኣንድሪያ ፔትሮቦንን ድማ ካልኣይን ሳልሳይን ብምእታው ብቐደም ሰዓብ ሸሞንተን ሽዱሽተ ነጥቢ ወሲዶም። ኣብዛ መድረኽ ካዛኪስታናዊ ኣባል ኣስታና ቫዲም ፕሮንስኪ መበል 400 ውድድሩ የካይድ ኣሎ። ኣብ 113 ኪሎ ሜተር ኣብ ዝነበረት ናይ ግዜ መቖሸሽ ኣብ ዝነበረ ቅጽበታዊ ውድድር ኣንድሪያ ፔትሮቦን ንብጾቱ ስዒሩ ሰለስተ ካልኢታት ወሲዱ። ኣብ 144 ኪሎ ሜተር ዓባይ ጉጅለ ናብ ክልተ ኣብ ዝተገምዐትሉ፣ ኣብ ቅድሚት ዝጸንሐት ቀዳመይቲ ጉጅለ ብቀዳመይቲ ክፋል ዓባይ ጉጅለ ተዋሒጣ። ኣብ 136 ኪሎ ሜተር ኣብ ክልተ ተገሚዓ ዝጸንሐት ዓባይ ጉጅለ ብሓደ ተኣኪባ ጉዕዛ ቀጺላ። ኣብ 149 ኪሎ ሜተር ኣባል ኢንተርማርሼ ቤልጅማዊ ድራይስ ዲ ፑተርስን ኣባል ጋንታ ባርዲያኒ ማርቲን ማርኩልሲን ንዓባይ ጉጅለ ኣጥቂዖም ሓዳስ ቀዳመይቲ ጉጅለ መስሪቶም። ኣብ 153 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት 32 ካልኢታት በጺሑ። ጸወታ ንክዛዘም 19 ኪሎ ሜተር ምስ ተረፎ እቲ ናይ ግዜ ፍልልይ ናብ 25 ካልኢታት ቀኒሱ። ጸወታ ንክዛዘም 14 ኪሎ ሜተር ምስ ተረፎ ካብ ቀዳመይቲ ጉጅለ ዝተረፈ ኢጣልያዊ ማርቲን ማርሱሊኒ ብዓባይ ጉጅለ ተጎቢጡ። ጸወታ ንክዛዘም 8.8 ኪሎ ሜተር ምስ ተረፎ ኣብ ቅድሚት በይኑ ዝጸንሐ ቤልጅማዊ ድራይስ ዲ ፑተር ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒሉ። ጸወታ ንክዛዘም ትሕቲ 1 ኪሎ ሜተር ምስ ተረፎ ጆናታን ሚላን ብሰለስተ ደቂ ጋንትኡ ተዓጂቡ ኣዝዩ ምቹእ ዝኾነ ቦታ ኣጣጢሑ ኣሎ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ጆናታን ሚላን ከምቲ ትጽቢት ዝተገብረሉ ንመወዳድርቱ ብዘገርም ምልከት ቅጽበታዊ ውድድር በሊጹ ዕዉት መበል 13 መድረኽ ጂሮ ዲ ኢታልያ ኮይኑ። ድምር ናይ ፕሮፌሽናል ዓወታቱ ድማ ናብ 11 ኣበሪኹ። ኣባል ጋንታ ኮፊድስ ፖላንዳዊ ስቴኒስላው ኣሊኖውስክን ጀርመናዊ ፊል ባውሃውስን ድማ ካልኣይን ሳልሳይን ኮይኖም ተዓዊቶም። ኣባል ኣስታና ካዛኪስታን ሄኖክ ሙሉብርሃን መበል 82፣ ኣባል ሊድል ትሬክ ኣማኑኤል ገብረእግዚኣብሄር ድማ መበል 134 ተርታ ሒዙ ውድድሩ ዛዚሙ። በዚ መሰረት ኣብ ናይ ግዜ ውድድር ታደይ ፖጋቻ ብ49 ሰዓትን 24 ደቂቕን 38 ካልኢትን መሪሕነቱ ዓቂቡ ናብ መበል 14 መድረኽ ኣቕኒዑ ኣሎ። ኮሎምቢያዊ ኣባል ቦራ ሃንስግሮ ዳንኤል ማርቲነዝ ብ2 ደቂቕን 40 ካልኢትን ድሒሩ ይኽተሎ። እንግሊዛዊ ጌራን ቶማስ ብ2 ደቂቕን 56 ካልኢትን ድሒሩ ሳልሳይ ተርታ ሒዙ ይኽተሎ። ሄኖክ ሙሉብርሃን መበል 46፣ ኣማኑኤል ድማ መበል 71 ተርታ ሒዞም ኣለዉ። ብነጥቢ ዕዉት ናይዛ መድረኽ ኢጣልያዊ ጆናታን ሚላን ብ299 ነጥቢ መሪሕነቱ ኣስፊሑ። ኣውስትራልያዊ ካዴን ግሮቭስ ብ174 ነጥቢ ካልኣይ፣ ቤልጅማዊ ቲም መሪለር ብ93 ነጥቢ ሳልሳይ፣ ኣማኑኤል ብ13 ነጥቢ መበል 58 ተርታ ተሰሪዑ። ታደይ ፖጋቻ ብ104 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ይቕጽል ኣሎ። ጀርመናዊ ሳይሞን ጌስቸክ ብ59 ነጥቢ ይኽተሎ። ፈረንሳዊ ኣውረሊን ፓረት ፔንትረ ብ55 ነጥቢ ሳልሳይ፣ ኣማኑኤል ገብረ እግዚኣብሔር ብ11 ነጥቢ መበል 16 ተርታ ሒዙ ኣሎ። ኢጣልያዊ ኣባል ባሕሬን ቪክቶሪየስ ኣንቶኒዮ ቲበሪ መሪሕነት ብሉጽ መንእሰይ ዓቂቡ። ኢጣልያዊ ፊሊፖ ዛናን ሆላንዳዊ ቲመን ኣረንስማንን ድማ ይኽተልዎ። ሄኖክ ሙሉብርሃን መበል 13 ተርታ ሒዙ ኣሎ። ጂሮ ዲ ኢታልያ ቀዳም 18 ግንቦት መበል 14 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 31.2 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ብመሪሕነት ሃገራዊት ጋንታ ኤርትራ ዝቕለስ ዘሎ ዙር ኣልጀርያ ዓርቢ 17 ግንቦት ብሻድሻይ መድረኹ ቀጺሉ ተኻይዱ። ኣብዛ ተቐዳደምቲ 186.5 ኪሎ ሜትር ዝርሕቀት ውድድር ዘካየዱላ መድረኽ ድማ ሰለስተ ኣልጀርያውያን ያሲን ሓምዛ፣ ዮሴፍ ረጉግን ናስም ሰዒድን ብቐደም ተኸተል ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ መትከል ኢዮብ ሻውዓይ፣ ሚልክያስ ማእከለ 10ይ፣ ዓወት ኣማን መበል 14፣ ሜሮን ተሸመ መበል 15፣ ያፌት ሙልጌታ ብሽዱሽተ ካልኢታት ድሒሩ መበል 22፣ ኣኽሊሉ ገብረሂወት ብ23 ካልኢት ድሒሩ መበል 24፣ ኤቨን የማነ ብ5 ደቂቕን 32 ካልኢትን ድሒሩ መበል 29 ተርታ ሒዞም ውድድሮም ዛዚሞም። ኣብዛ መድረኽ ብርክት ዝበለ ናይ ግዜ መቖሸሽ ዝኸሰበ ሜሮን ተሸመ ብ20 ሰዓትን 27 ደቂቕን 52 ካልኢትን መሪሕነት ዙር ኣልጀርያ ተረኪቡ። ኣልጀርያዊ ናስም ሰዒድ ብ30 ካልኢታት ድሒሩ ይኽተሎ። ሆላንዳዊ ላረስ ኳድቬሌክ ድማ ብ38 ካልኢታት ድሒሩ ሳልሳይ ተርታ ሒዙ ኣሎ። መትከል ኢዮብ ሻውዓይ፣ ሚልክያስ ማእከለ 10ይ፣ ያፌት ሙልጌታ መበል 14፣ ዓወት ኣማን መበል 18፣ ኣኽሊሉ ገብረሂወት መበል 24፣ ኤቨን የማነ ድማ መበል 49 ተርታ ሒዞም ኣለዉ። ብነጥቢ ያሲን ሓምዛ ብ44 ነጥቢ ቀዳማይ፣ ዮሴፍ ረጉጊ ብ36 ነጥቢ ካልኣይ፣ ሜሮን ተሾመ ብ23 ነጥቢ ሳልሳይ፣ ሚልክያስ ማእከለ ብ17 ነጥቢ ራብዓይ፣ መትከል ኢዮብ ብ10 ነጥቢ ሻምናይ፣ ዓወት ኣማንን ያፌት ሙልጌታን ብማዕረ ሰለስተ ነጥቢ መበል 21 መበል 22 ተርታ ሒዞም ኣለዉ። ቻምፒዮን ኤርትራ ዓወት ኣማን ብ41 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኣኽሊሉ ገብረሂወት ብ36 ነጥቢ ይኽተሎ። መትከል ኢዮብ ብ20 ነጥቢ ራብዓይ፣ ሜሮን ተሸመ ብ4 ነጥቢ 10ይ፣ ሚልክያስ ማእከለ ብ1 ነጥቢ መበል 13 ተርታ ሒዙ ኣሎ። ሚልክያስ ማእከለ ብሉጽ መንእሰይ ዙር ኣልጀርያ ኮይኑ ይቕጽል። ያፌት ሙልጌታ ራብዓይ፣ ዓወት ኣማን ሓምሻይ፣ ኤቨን የማነ ድማ መበል 17 ተርታ ሒዙ ኣሎ። ብጋንታ ሃገራዊት ጋንታ ኤርትራ ቀዳመይቲ ኮይና ትቕጽል ኣላ። ዙር ኣልጀርያ ቀዳም 18 ግንቦት ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 129.4 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣባል ቤልጂማዊት ጋንታ ኢንተርማርሼ ኤርትራዊ ቢንያም ግርማይ ድሕሪ እቲ ኣብ ጂሮ ዲ ኢታልያ ራብዓይ መድረኽ ዘጋጠሞ መውደቕቲ ሓውዩ፣ ጽባሕ ቀዳም 18 ግንቦት ኣብ ሆላንድ ኣብ ዝካየድ ናይ ክላሲክ ውድድር ቬኔንዳል ክሳተፍ ምዃኑ ተፈሊጡ። እዚ ውድድር ናይ 1.1 ደረጃ ዓቐን ዘለዎ ውድድር ኮይኑ፣ ኣብዚ ዓመት 172 ኪሎ ሜተር ንውሓት ብዝሽፍን ኣብ ሰጣሕ ጎልጎል ውድድሩ ከካይድ እዩ። ድሕሪ እዚ ውድድር ቢንያም ግርማይ ኣብ ዝቕጽላ ክልተ መዓልታት ማለት ሰንበትን ሶኒን ኣብ ቤልጁም ዝካየዱ ክልተ ናይ ክላሲክ ውድድራት ማለት ኣንትዌርፕ ፖርት ኢፒክን ሮንደ ቫን ሌምበርግን ከም ዝወዳደር ተፈሊጡ ኣሎ። ኣብ መወዳእታ ናይዚ ወርሒ ማለት 29 እውን ኣብ ናይ ሓደ መዓልቲ ውድድር ጂሮ ፍራንኮ ቤልገ ክሳተፍ ምዃኑ መደብ ተሰሪዕሉ ከም ዘሎ ተፈሊጡ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።